ሰላማት፣ ከመይ ኣለኹም? ምሳኹም ዘለኹ ሃገር እየ። ሎማዓንቲ ድማ ሓድሽ ኣርእስቲ ሒዘ መፂአ ኣለኹ ማለት እዩ። ብዛዕባ ፆታ ኤን ቃላትን ኤት ቃላትን ከምኡ ድማ ሱብስታንቲቭ ወይ ድማ ንኣስማት ምስ bestemde vorm ከምኡ ድማ onbestemde vormen፣ እዚ ድማ ውሱናትን ዘይውሱናትን ኣብ ኣስማት፣ ከምኡ ድማ ኤን ኤት ቃላትን ንዕኦም እየ ሒዘ መፂአ ዘለኹ ሎማዓንቲ። ካብቲ ናይ ብቐዳማይ ዝሓለፈ ቪድዮ ዝመፃኒ ርእይቶታት ኣሎ። ብጣዕሚ ፅቡቅ ደስ ዝብል ርእይቶታት መፂኒ። ቀንዲ ብዙሕ ተደጋጋሚ ዝመፃኒ ግን እቲ ለቨል ብጣዕሚ ቀሊል ከም ዝነበረ ካብ ብዙሓት ሰባት መፂኒ። ግን ሓደ ነገር ብጣዕሚ እቲ ዝመፃኒ ርእይቶ እውን ደስ ዝብል እዩ። ምክንያቱም ኩሉ ግዜ ርእይቶን ነቐፌታ እውን ከይተረፈ እንድሕር መፂካ ፅቡቅ እዩ። ብኡ ኢኻ ድማ ዕብየት ትገብር ማለት እዩ። ሓንቲ ነገር ክንርስዓ ዘይብልና ግን፣ ምናልባት ዋላ እውን ቀሊል እንተኾነና ንዓና ተቐለለልና፣ ገለገለ ሰባት ግን ኣለዉ ኣብዚ ሃገር እዚ ፐርማነንት ተቐመጥቲ ኣዝዮም ሓደሽቲ ዋላ ሓንቲ ቃላት ዘይፈልጡ ማለት እዩ። ስለዚ ንዕኦም እውን ኣብ ግምት ከነእትዎም ይግባኣና እዩ። ከምዚ ኣብ ከብዲ ፅጉብ ጥሙይ የለን ከይከውን ማለት እዩ። ምክንያቱም እቲ ንፈልጦ ዘይፈልጥዎ እውን ኣለዉ ብዙሓት እሞኒ ንዕኦም እውን ኣብ ግምት ከነእትወሎም ስለ ዝበልኩ እየ ብታሕቲ ጀሚረ። ግን ኣምላኽ ሓግዘና ከምቲ ንሓስቦ እንድሕር ኮይኑ እቲ ለቨል እንዳወሰኽኩ እንዳለዓልና ክንከይድ ኢና ማለት እዩ። ስለዚ የቐንየለይ፣ ናብ ሎማዓንቲ ትምህርትና ክመልሰኩም። ፆታ ኤን ቃላትን ኤት ቃላትን። ኣብ ቋንቋ ሽወደን እቶም ዘይውሱናት ኣመልከትቲ ክልተ ዝተፈላለዩ ቅርፅታት ኣለዎም። ምስ ገሊኦም ኤን፣ ምስ ገሊኦም ድማ ኤት። እዚኦም እቶም ሱብስታንቲቭ ንብሎም ማለት እዩ። ከም ንኣብነት en bil፣ ሓንቲ ማኪና፣ ወይ ድማ ett bord። እዘን ክልተ ኣብነታት እንድሕር ርኢናየን ኣብዚ ዘለዋ፣ Daniel köper en bil፣ ዳንኤል ሓንቲ ማኪና ይገዝእ። እታ ካልኣይቲ እንተርኢናያ ግን Samuel köper ett bord፣ ሳሙኤል ሓንቲ ጣውላ ይገዝእ። ሕጂ ኣብቲ ትግርኛ ብዙሕ ለውጢ፣ ብዙሕ ፍልልይ የብሉን። እዚ ማለት ሓንቲ ማኪና፣ ሓንቲ ጣውላ፣ ፍልልይ የብሉን ብዙሕ። እቲ ሱብስታንቲቭ ወይ ድማ እቲ ስም ከም መኪና፣ ገዛ ክኸውን ይኽእል፣ ጣውላ ክኸውን ይኽእል። እሱ እዩ ነቲ ኣርቲክል ወይ ድማ እቲ ኤን ወይ ድማ ኤት ክኸውን ዝውስኖ ማለት እዩ። ድሕር ርኢናያ እዛ Daniel köper en bil፣ ኣብዚ ኤን እያ ትብል ትኸውን ዘላ። ስለምንታይ ኤን ኮይና ድማ እታ ሱብስታንቲቭ ወይ ድማ እታ ስም እሳ እያ ወሲናትላ ነታ ቁፅሪ ማለት እዩ። እዚ ማለት ኤን ድያ ክትከውን ዋላ ኤት ክትከውን፣ እታ ሱብስታንቲቭ ወይ ድማ እታ ስም እሳ እያ ትውስን ማለት እዩ። እዚ እንታይ ማለት እዩ? እቶም ዘይውሱናት ኣመልከትቲ ወይ ድማ እቶም ዘይውሱናት ኣስማት፣ ከም ማኪና፣ ጣውላ፣ ገዛ ክኸውን ይኽእል። ኣብ ድሓር ክንሪኦም ኢና እቶም ሱብስታንቲቭ ዝበሃሉ። ቅድሚኦም ዝመፁ ቃላት ወይ ድማ ቁፅሪ፣ ኤን ድያ ክትከውን ዋላ ኤት ክትከውን እቲ ስም እሱ እዩ ዝውስን ማለት እዩ። Du kan sätta en, ett eller flera framför ett substantiv om det är i obestämd form. ብቕድሚ ስም ኤን ወይ ድማ ኤት ከተቐምጥ ትኽእል ኢኻ፣ እንድሕር እቲ ስም ዘይውሱን ኮይኑ። እንታይ እቲ ዘይውሱን፣ መዓስ እዩ እቲ ዘይውሱን ዝኸውን እቲ ስም፣ ክንሪኦ ኢና፣ ኣብዚ ዝመጽእ ማለት እዩ። እንድሕር ነዘን ኣብነታት በብሓደ እንድሕር ርኢናየን፣ ett hus, en kvinna, en penna, ett tåg, en bok, en stol och ett bord. ኣብዚ እንድሕር ርኢና፣ ኤት ኣለና፣ ኤን ድማ ኣለና። ኩሉ ግዜ ክትርስዖ ዘይብልካ ነገር ኤን ወይ ድማ ኤት ሲንጉላር እዩ ዘስምዕ። እዚ ማለት ድማ ክልቲኡ ትርጉሙ ሓደ ማለት እዩ፣ ወይ ድማ ንጽል እዩ። መዓስ እዩ ኤት ዝኸውን፣ መዓስ እዩ ኤን ዝኸውን፣ ዝኾነ ዓይነት ሕጊ የብልናን። እዚ ማለት ድማ እንድሕር ቀዳመይቲ ኣብነት ርኢናያ፣ ett hus ይብለና ኣሎ። ስለምንታይ እያ ኤት ኮይና ኣብዚ? ዝኾነ ዓይነት ሕጊ የለን። እንታይ ደኣ ከምቲ ዘለዎ ኢኻ ክትቅበሎ ዘለካ። እዚ ማለት ድማ ሁስ ወይ ድማ ገዛ ኤት እያ ትወስድ። ሕጂ ኣብ ኣጸናንዓ ናትካ እንታይ ዝብል ርድኢት ክህልወካ ኣለዎ? መዓስ እያ ኤት ትወስድ፣ መዓስ እያ ኤን ትወስድ ዘይኮንካ ትብል፣ መን፣ ኣየኖት ኣስማት እዮም ኤን ዝወስዱ፣ ኣየኖት ኣስማት እዮም ድማ ኤን ዝወስዱ ክትፈልጦም ኣለካ ማለት እዩ። ከም ምሽምዳድ ነገር ክትገብሮም ኣለካ ማለት እዩ። ምኽንያቱም ዝኾነ ዓይነት ሕጊ የብሎምን ማለት እዩ። በዓል መን እዮም ኤን፣ በዓል መን እዮም ኤት፣ ክንደይ እዮም ከ ድማ ጽንሕ ኢልና ሕጂ ክንሪኦ ኢና ማለት እዩ። ስም ወይ ድማ ሱብስታንቲቭ፣ ከምዛ ኣቐዲመ ክብሎ ዝጸናሕኩ ኣስማት ክብል ጸኒሐ። ኣስማት ማለት ድማ ሱብስታንቲቭ እዩ ዝበሃል ኣብቲ ናይ ቋንቋ ሽወደን። ሱብስታንቲቭ ማለት ድማ ኣብቲ ናይ ሽወደን እንድሕር ርኢና፣ Substantiv är ord som är namn på personer, grupper, platser, naturföreteelser, djur, växter, saker och ämnen ኢሉ ኣሎ። እዚ ማለት ድማ ኣስማት ወይ ድማ እዞም ሱብስታንቲቭ ዝበሃሉ፣ ብትግርኛ ድማ ኣስማት እንብሎ፣ ኣስማት ናይ ዝተፈላለዩ ነገራት ማለት እዩ። ሓደ ሱብስታንቲቭ፣ ትርጉም ናይ ሓደ ሱብስታንቲቭ፣ ሓደ ካብቶም ኦርድ ክላስ እዩ ሱብስታንቲቭ፣ ልክዕ ከም በዓል ግሲ ካልኦትን ካልኦትን ማለት እዩ። ካብቶም ግሩፕ ናይ ኣብ ሰዋስው እንረኽቦ ማለት እዩ። እዚ ማለት ከዓኒ ሱብስታንቲቭ ማለት ድማ ኣስማት ናይ ነገራት ማለት እዩ። ምናልባት ሱብስታንቲቭ እንድሕር ኣበይ ኣሎ ክትፈልጥ ደሊኻ፣ ኣብ ዘለኻዮ ዙርያ ንላዕሊ ንታሕቲ ንጎኒ እንድሕር ጠሚትካ ሱብስታንቲቭ ክትረኽቦም ትኽእል ኢኻ ማለት እዩ። እሳት ከም ንኣብነት ጣውላ፣ ከም ንኣብነት ቴሌፎን፣ ከም ንኣብነት ፒሮ ወይ መጽሓፍቲ፣ ኣስማት ናይ እንስሳታት ክኸውን ይኽእል፣ ፍረታት ክኾኑ ይኽእሉ። ልክዕ ከምዚ ኣብ ስእሊ ዝሪኦ ዘለና ገለገለ ኣብነታት እየ ወሲደ፣ ምኽንያቱም ኩሎም ሱብስታንቲቭ ከእትዎም ብስእሊ ኣይክእልን እየ። ኣብዚ ጥራሕ ስእሊ ንምሃብ፣ መረዳእታ ንምሃብ፣ ሱብስታንቲቭ ዝበሃል ኦርድ ክላስ እንታይ ማለት ምዃኑ ንምግላጽ ማለት እዩ። ስለዚ ኩሉ ግዜ ኣስማት፣ ንኣብነት ሓንቲ መጽሓፍ እንድሕር ኢልና፣ ኤን ድያ ትኸይድ ወላ ኤት እያ ምስኣ ትኸይድ ክንፈልጣ ግባኣና እዩ ማለት እዩ። ስለዚ ንኣብነት ሓንቲ መጽሓፍ ክብል እንድሕር ኮይነ en bok ክብል፣ ett bok እንድሕር ኢለ ጌጋ እዩ ዝኸውን ዘሎ ማለት እዩ። ኩሉ ግዜ ኤንን ኤትን ልክዕ ጌርና ክንረኽቦም ኣገዳሲ እዩ። ምኽንያቱም እንድሕር ጌጋ ቁጽሪ ሒዝናላ ንሓንቲ ንብረት ወይ ንሓንቲ ስም፣ ንኣብነት እንድሕር en bok ዘይበልኩ ተጋግየ እንድሕር ett bok ኢለ፣ ወላ እውን ኣብቲ ዝመጽእ ኣሰራርዓ ናይ ግራመር ኣብ ዝመጽእ ክንሪኦ ኢና፣ ኣብቲ ሰዋስው ጌጋ ክመጽእ ይኽእል እዩ። ስለዚ ኣቐዲምና ኩሉ ግዜ ኣስማት ክንሕዝ እንከለና ኤን ድያ ትወስድ ኤን ክንፈልጦም ግባኣና እዩ። እዚኦም እዮም ድማ እቲ ሱብስታንቲቭ ወይ ድማ ኣስማት ዝበሃሉ ከም ኣብነት ኣምጺኦም ዘለኹ እዚ ማለት እዩ። ኣብዚ ሓደ ነገር ከነስተውዕሎ ዘለና ሱብስታንቲቭ ኢልና ኣለና። ኣብዚ ሱብስታንቲቭ እሱ ድማ ኣስማት እዩ። ስለምንታይ ኢና ሱብስታንቲቭ ኣምጺናዮ ኣብዚ ናይ ኤን ወይ ናይ ኤት ፕሮሰስ ንምንታይ ኢና ናብኡ ኣእቲናዮ ዘለና ወይ ኣብቲ መስርሕ? እወ ኣገዳሲ እዩ። ሱብስታንቲቭ ክትፈልጦ ኣገዳሲ እዩ። ምኽንያቱም ንኤንን ንኤትን ዝውስኖ እቲ ስም እዩ። ኤን ወይ ኤት ከመይ እዩ ክኸውን፣ ኤን ድዩ ክኸውን ወይ ድማ ኤት ክኸውን ዝውስኖ ሱብስታንቲቭ እዩ። እዚ ማለት ድማ ንኣብነት እንድሕር ኣብዚ ሓንቲ ኣብነት ኣላትና፣ Jag har en cykel ኢልና ኣለና። ኣነ cykel ወይ ድማ ብሽክለታ ክብል ምዃነይ ስለ ዝፈለጥኩ፣ እታ ብሽክለታ ድማ ኤን ከም ትወስድ ስለ ዝተረዳእኹ ኣቐዲመ en ኢለ ማለት እዩ። ኣብዚ ድማ ካልኣይቲ ኣብነት ኣላትና፣ Han har ett barn ትብለና ኣላ። ንሱ ሓደ ውላድ ኣለዎ ወይ ቆልዓ ኣለዎ። እታ barn ብተፈጥሮ ett እያ ትወስድ። ስለምንታይ ከምኡ ኮይና? ዝኾነ ሕጊ የብሉን። Cykel ድማ en እያ ትወስድ። ስለዚ እቲ ስም ወይ ድማ እቶም ሱብስታንቲቭ ዝበሃሉ ነቲ ኣርቲክል ወይ ድማ ነቲ en ወይ ድማ ነቲ ett ንዕኡ ወሲኖም ኣለዉ ማለት እዩ። ከመይ ከም ዝኸውን ንስኻ ኣቐዲምካ። ስለዚ ኣገዳሲ እዩ። ጉዳይ en ወይ ድማ ett ከተጽንዕ ከለኻ ምስኡ ድማ ግድን እቶም ኣስማት ዝበሃሉ፣ እቶም ነገራት ዝበሃሉ ኩሉ ግዜ ኣብ ከባቢኻ ክህልዉ ይኽእሉ እዮም። ሱብስታንቲቭ ዝበሃሉ ወይ እውን ኣብቲ ዘለኻዮ እንድሕር ንላዕልን ታሕቲ ጠሚትካ ሱብስታንቲቭ ክትረክብ ኢኻ፣ ብዙሕ ሱብስታንቲቭ ክትረክብ ኢኻ። ንስኻ ድማ ግድን እዚኣስ እንታይ ትወስድ? ቅድም ብሽወደን ብቋንቋ ስቨንስካ እንታይ ትበሃል ምሽ ትፈልጣ? ድሕሪኡ እዚኣስ እንታይ ትወስድ? En ድያ ወላ ett ክትብል ግባኣካ እዩ። እቶም ዝበዝሑ en ብዙሕነት ኣለዎም፣ ካብ ett ዝበዝሑ እዮም፣ ክንሪኦ ኢና ጽንሕ ኢልና። ግን ብኸምኡ ጥራሕ መደምደምታ ክትገብሮ ጽቡቕ ኣይኮነን። ምኽንያቱ ክትግምት እንዳገመትካ ጥራሕ ክትከይድ ጽቡቕ ኣይኮነን። እንታይ ደኣ ኣብቲ ንስኻ ተጽንዓሉ ወይ ድማ ኣብቲ ናትካ ወረቓቕትኻ ድዩ ኣብቲ ንስኻ ትመሃረሉ፣ እቶም ኤን ዝበሃሉ ኣስማት፣ እቶም ኤት ዝበሃሉ ኣስማት፣ ብፍላይ ድማ እቶም ኤት ውሑዳት ስለ ዝኾኑ ንሳቶም እንድሕር ፈሊኻዮም፣ እቶም ኤን ከዓ ፈሊጥካዮም ኣለኻ ማለት እዩ። ሕጂ ከምኡ ዓይነት ኣጸናንዓ ጌርካ እውን ክትፈልጦም ትኽእል ኢኻ ነቶም ሱብስታንቲቭ ማለት እዩ። እንታይ ይወስዱ ድማ ብኡ መሰረት ትፈልጦም ማለት እዩ። Ungefär 80 procent av alla svenska substantiv tar en och resten är et. 20 ፐርሰንት ማለት እዩ። ኣስታት 80 ሚእታዊት ካብ ኩሎም ኣስማት ኤን ይወስዱ። እቶም ዝተረፉ ድማኒ ከባቢ ወይ ድማ ኣስታት 20 ሚእታዊት ድማ ኤት ይወስዱ ማለት እዩ። ስለዚ ኣብ ጉዳይ ኣጸናንዓኻ ንዓኻ ከተጽንዕ እንከለኻ፣ ቅድም ኣስማት ትፈልጦም ማለት እዩ። ኣስማት እንታይ እዮም ማለት እዩ? እቶም ሱብስታንቲቭ ዝበሃሉ በዓል መን እዮም ካብ ፈለጥካዮም ወይ ድማ ትርጉም ሱብስታንቲቭ ካብ ፈለጥካዮ፣ ባዕልኻ ኣየኖት እዮም ኤን ኣየኖት እዮም ኤት ክትብል ትኽእል ኢኻ። ሕጂ ካብ ኤን ድሕሪ 80 ፐርሰንት ኮይኖም እቶም ኤን፣ ንዕኦም ግዜ ምሕላፍ ኣየድልየካን እዩ። እንታይ ደኣ ሞር ኣብቶም ኤት እቶም ቃላት ክትፈልጦም ግባእካ እዩ። ግን እቶም ኤት ቃላት እንድሕር ፈሊኻዮም ኣብ ወረቐት ጽሒፍካ እዚኣቶም እቶም ኤት ዝበሃሉ እንድሕር ኢልካ እቶም ካልኦት ከዓ ኤን እዮም ማለት እዩ። ድሕር ኣብኡ ዘየለዉ ኣብቲ ሊስታኻ ዘየለዉ ማለት እዩ። ስለዚ ኦኬ ግዜ ይወስድ እዩ ክሳብ እቲ ኩሎም ክትፈልጦም። ግን እንድሕር ኤት ፈሊኻዮም ከምዚ ኣብ ሊስታ እንድሕር ኣእቲኻዮም፣ ብኸምኡ ኣገባብ እቶም ኤትን ኤንን ክትፈላልዮም ትኽእል ኢኻ ኣብ ሱብስታንቲቭ ማለት እዩ። Bestämd och obestämd form. ዘይውሱናትን ውሱናትን። Bestämd och obestämd form är former hos substantivet där det beskriver om någon eller något är bestämt eller obestämt. እዞም ዘይውሱናትን ውሱናትን ዝበሃሉ ኣብ ስም ወይ ድማ ኣብቲ ሱብስታንቲቭ ክፍሊ ኣብኡ እንረኽቦም ዓይነት ቅርጺ እዮም ወይ ድማ ዝሕዝዎ ቅርጺ ኣለዎም። ኣብ ውሱን ኣብ ዝኾነሉ እዋን ከምቲ ኣቐዲምና ክንሪኦ ዝጸናሕና ከም ንኣብነት ብኤን ወይ ድማ ኤት፣ ንኣብነት ኤን ቢል፣ እዚ ዝኾነት ዓይነት ማኪና ክትከውን ትኽእል እያ። ማለት ዘይውስንቲ ሓንቲ ማኪና እያ። ኣብ ዘረባና ኣብ ነእትወሉ እዋን እንድሕር እቲ ንዛረቦ ነጥቢ ዘይውሱን ኮይኑ ወይ ድማ እንድሕር ዘይንፈልጦ ኮይንና ብዛዕባ እንታይ ንዛረብ ኣለና እንድሕር ዘይንፈልጥ ኮይንና ብዛዕባ ኣየነይቲ ሱብስታንቲቭ ወይ ድማ ኣየነይቲ ስም፣ ወይ ድማ ቅድሚ ሕጂ እንተደይ ሰሚዕናያ ንመጀመርታ ግዜ እታ ስም እንድሕር ነላልያ ኣለና ዘይውሱን ወይ ድማ ኦብስተምድ ፎርም ንጥቀም ማለት እዩ። ኦብስተምድ ማለት ዘይውሱን እዩ ዝኸውን ዘሎ። ብስተምድ ከዓኒ እቲ ውሱን ይኸውን ኣሎ ማለት እዩ። ኩሉ ግዜ ኦብስተምድ ኣብ ዝኾነሉ እዋን ኣርቲክል ኤን ወይ ድማ ኤት ቅድም ከነእቱ ንኽእል ኢና። ከም ንኣብነት እዚኣ ዘይውስንቲ ወይ ድማ ኦብስተምድ እያ እዚኣ። ኦብስተምድ እያ እዚኣ። En bil är obestämd. ሕጂ ሓንቲ ኣብነት ኦብስተምድ ከዓኒ ዘይውሱን ትኾነልና ዘላ ማለት እዩ። ዘይውሱን። ከም ንኣብነት ሓንቲ ምሉእ ሓሳባት እንድሕር ጽሒፈ ብዘይውሱን Jag har en bil. ሕጂ ኣነ እንታይ እየ ዝብል ዘለኹ? ሓንቲ ማኪና ኣላትኒ ይብል ኣለኹ። ኣነ ሓንቲ ማኪና ኣላትኒ። እታ ማኪና እዚኣ ዝኾነት ዓይነት ማኪና ክትኮን ትኽእል እያ። ማለት ቅድሚ ሕጂ ኣብ ዕላላይ ኣይተኸዋን ንመጀመርታ ግዜ ሕጂ ዝዛረብ ዘለኹ ሓንቲ ማኪና ከም ዘላትኒ እነግር ኣለኹ። ስለዚ እዚኣ ዘይውስንቲ እያ ማለት እዩ። ስለዚ ስለ ዝኾነ ድማ ቅድም ቁጽሪ ድሓር እቲ ስም የእትየ ማለት እዩ። ብዛዕባ እዛ ማኪና ዘረባይ ክቕጽል እየ ሕጂ። ብዛዕባ እዚኣ ማኪና ማለት እዩ። እዛ ኣነ ከም ዘላትኒ ነጊረ ዘለኹ ማኪና ሕጂ ውሱን ኮይኑ ኣሎ ማለት እዩ። ስለምንታይ? ኦልሬዲ ብዛዕባ ሓንቲ ማኪና ከም ዘላትኒ ተዛሪበ ጸኒሐ። ስለዚ እቲ ሰማዓይ ብዛዕባ ኣየነይቲ ማኪና እየ ዝዛረብ ዘለኹ ሕጂ ካልኣይ ግዜ ይፈልጥ እዩ። ስለዚ ኤን ቢል ምባል ኣየድልየንን እዩ። ኖ፣ ኖ፣ ኣየድልየንን እዩ። እንታይ ደኣ ቅድም እታ ሱብስታንቲቭ እጽሕፋ። እዚኣ እጽሕፋ። ከምዛ ገይረያ ዘለኹ ማለት እዩ። ሽዑ እቲኣ ኣርቲክል ኤን የእትዋ ከምዚ ገይረ ማለት እዩ። ስለዚ ሕጂ ውስንቲ ኮይና ኣላ ማለት እዩ። ሕጂ ብዛዕባ እዛ መኪና ክዛረብ እኽእል እየ። Bilen är dyr። እታ መኪና ክብርቲ እያ ኢለ ኣለኹ ማለት ሕጂ። ስለዚ ኣብዚ ንመጀመርታ ግዜ ስለ ዝዛረብ ዝነበርኩ ዘይውሱን ገይረ። Jag har en bil ኢለ። ሽዑ ቅጽል ኢለ ድማኒ bilen är dyr። ኣብ ትግርኛ ድማኒ ርዱእ እዩ። ኣነ ማኪና ኣላትኒ፣ ሓንቲ ማኪና ኣላትኒ። ሕጂ ሓንቲ ማኪና፣ እታ ማኪና ክብል ኣይክእልን እየ፣ ንመጀመርታ ግዜ እናተዛረብኩ። እንታይ ደኣ ሓንቲ ማኪና ከም ዘላትኒ ነጊረ ማለት እዩ። ሽዑ ስዒበ ሽዑ እንታይ ኢለ? ሓንቲ ማኪና ዘይኮንኩ ኢለ ሽዑ እታ ማኪና። ስለዚ እዛ bilen ድማ እንታይ ትኾን ኣላ? እታ ማኪና። ስለዚ እታ ኤን ኣርቲክል ብድሕሪ እታ ሱብስታንቲቭ ወይ ድማ ብድሕሪ እቲ ስም ከነእትዋ ንኽእል ኢና ማለት እዩ። እዚ ሕጂ እንታይ እዩ ዝኸውን ዘሎ? ሲንጉላር እዩ ወይ ድማ ንጽል እዩ። ግን ኣብዚ ዘይውሱን ነይሩ። ድሓር ግን ምስ ወሰና፣ ምስ ፈለጥና ብዛዕባ ኣየነይቲ ማኪና፣ ነታ ኣነ ናተይ ዝኾነት ማኪና ዝዛረብ ከም ዘለኹ ምስ ፈለጥኩ፣ bilen ኢለ ማለት እዩ፣ ወይ ድማ ውሱን ቀይርያ ማለት እዩ። ስለዚ ኩሉ ግዜ ንመጀመርታ ግዜ ኣብ ትዛረበሉ ንሓደ ሱብስታንቲቭ ወይ ስም ኣብ እትላለየሉ ንኣብነት ዘይውሱን ክትጥቀም ትኽእል ኢኻ፣ ወይ ድማ ዘይውሱን ክትጥቀም ኣለካ። ውሱን ድማኒ ንሓደ ትፈልጦ ወይ ድማ ኦልሬዲ ተዛሪብካሉ ዝጸንሓ ነጥቢ ክኸውን ይኽእል፣ ወይ ድማ እንዳመልከትካ ብምልክት ኣብ እትገብረሉ እዋን እውን ብኸምዚ ኣገባብ ውሱን ክትገብሮ ትኽእል ኢኻ ማለት እዩ። ዘይውሱን ኣመልካቲ ናብ ውሱን ክቕየር እንከሎ፣ ዘይውሱን ኣመልካቲ ናብ ውሱን ክቕየር ከሎ ብኤን ዝጅምር ዝነበረ ኣብ መወዳእትኡ ብኤን ወይ ድማ ኤን ኣብኡ ከላ ክውድእ ይኽእል እዩ ማለት እዩ። ብኤት ዝጅምር ዝነበረ ድማ ብኤት፣ ኤትየ ወይ ድማ ብትየ ክውድእ ይኽእል እዩ ማለት እዩ። እንታይ ማለትና ኢና እዚ? ዘይውሱን እንታይ ኢና ኢልና ጸኒሕና? ንኣብነት ኤን፣ ቀሊል ኣብነት ኤን ባናን እንድሕር ኢልና፣ እዚ ከነርእያቶም። ኤን ባናን እንድሕር ኢልና፣ እዚ ሕጂ ዘይውሱን እዩ ዝኸውን ዘሎ። ምኽንያቱም ቅድም ቁጽሪ እታ ኤን ብድሕሪኡ ድማ ባናን ኣምጺና፣ እቲ ስም ኣምጺናዮ ስለ ዘለና ማለት እዩ። ካልእ ኣብነት፣ ኤን ስቱል፣ ንኣብነት ስቱል፣ ወንበር ማለት እዩ። ሕጂ ኣብዚ ክንሪኦ ዘለና እዚ ዘይውሱን እዩ፣ ምኽንያቱም ቅድም ቁጽሪ እንድሕር መጺኡ ቅድሚ እቲ ስም ዘይውሱን እዩ፣ ወይ ድማ ኦበስታምድ ፎርም እዩ ዝኸውን ዘሎ። እዚ ኤን ባናን ኦበስታምድ እዩ፣ ኦበስታምድ እዩ። እዚ እውን ልክዕ ከምኡ ኦበስታምድ እዩ፣ ዘይውሱን ማለት እዩ። ኦበስታምድ ዘይውሱን ኣመልካቲ እዩ ክልቲኡ። ዘይውሱን እዩ ዝኸውን ዘሎ። ኦኬ። ነዚኦም ሕጂ እንድሕር ርኢናዮም ክልቲኦም ኤን እዮም ዝወስዱ፣ ባናንን ስቱልን ኤን እዮም ዝወስዱ። ኣብ ዘይውሱን ኣብ ውሱን ክኸዱ እንከለዉ ድማ ቀሊል ኣብነት፣ ሕጂ እንታይ ኢልና ኣለና ኣብዚ እንድሕር ርኢናዮ፣ እቶም ብኤን ዝጅምሩ ኣብ ገለገለ እዋን ብኤን ይውድኡ ኣብ ውሱን፣ ኣብ ገለ ከዓኒ ብኤን ጥራሕ ይውድኡ ማለት እዩ። ንኣብነት ኣቤል köper en banan። ሕጂ ኣቤል köper en banan ዘይውሱን እዩ ዝኸውን ዘሎ ማለት እዩ። ኣቤል ሓንቲ ባናና ይገዝእ ኣሎ ማለት እዩ። ሓንቲ ዝኾነ ብዛዕባ እታ ባናና ንመጀመርታ ግዜ ኢና ንዛረብ ዘለና። ስለዚ ዘይውስንቲ እያ ማለት እዩ። ሕጂ ስዒብና ሽዑ ሃን ፕሮኖመን ማለት ኣብ ክንዲ ኣቤል ማለት እዩ። Han åt banan ኢልና ጸኒሕና። ሽዑ እታ en ነእትዋ እዚኣ ማለት እዩ። ምክንያቱም እዚኣ ብውስንቲ ስለ ትኸውን ዘላ፣ እታ en ኣብዚ ዝነበረት፣ ኣብ ዘይውስንቲ ዝነበረት ብድሕሪት ኣብዚ ነእትዋ ማለት እዩ። Han åt bananen። ሕጂ እንታይ ኢልና ኣለና? እሱ በሊዕዋ እታ ባናና ማለት እዩ። ኣብዚ እንታይ ኮይና ማለት እዩ? እታ ባናና ኮይና ማለት እዩ። ምክንያቱም ብዛዕባ እዛ ባናና እዚኣ ኣብዚ ተዛሪብና ጸኒሕና ብዘይውሱን ማለት እዩ። ሕጂ ኣብዚ ግን ውስንቲ ኮይና ማለት እዩ። ሕጂ ውስንቲ ኮይና እዚኣ ባናና ማለት እዩ። እዚኣ እታ ውስንቲ ነጥቢ ማለት እዩ። ልክዕ ከምኡ ሕጂ እንታይ ክንገብር ንኽእል ኢና ንሕና ማለት እዩ? ኩሉ ግዜ ዝተፈላለየ ኣብነት ባዕልና ማለት እዩ፣ ብናትና ሓሳባት ጌርና ዝተፈላለየ ኣብነት ምሉኣት ሓሳባት እንድሕር ጽሒፍና፣ ሕጂ ንኣብነት ኣብዚ ገለ ኣብነታት ሰሪሕና ኣለና። ኣብዚ ብናትካ ድማ ናትካ ኣስማት ኣብ ወረቐት እናገበርካ እንዳበልካዮም ብኣፍካ ማለት እዩ። ከምኡ እንድሕር ፕራክቲስ ጌርካ፣ ጽቡቅ ጌርካ እቶም ሱብስታንቲቭን እቶም en ን ክትቆጻጸሮም ክትጅምር ኢኻ ማለት እዩ። ኣብ ገለ እውን እንታይ ኣለዉ ማለት እዩ? ኣብ ገለ እውን ett ዝወስዱ ቃላት እንድሕር ርኢና ድማኒ፣ ንኣብነት ሓደ ካብቶም ett ዝወስዱ ቃላት እንድሕር ክንርኢ ኮይና፣ ቀሊል ኣብነት ክኾነና bord ኣለ፣ ett bord ኣለና። ሳራ Sara köper ett bord። ሳራ ጣውላ ገዚኣ። ሕጂ እዚኣ ett bord፣ ett እያ፣ ዘይውስንቲ ድማ እያ ትኸውን ዘላ። ዘይውሱን እዩ ዝኸውን ዘሎ እዚ። ምልክት ክንገብረሉ እዚ ዘይውሱን እዩ። ሕጂ ብዛዕባ እታ ጣውላ ክዛረብ ደልየ ኣለኹ። ስለዚ ውሱን ክትቀየር እያ ማለት እዩ። ምክንያቱም ኦልሬዲ ንፈልጥ ኢና ብዛዕባ ኣየነይቲ ጣውላ፣ ዘረባና ብዛዕባ እዛ ሳራ ገዚኣታ ዘላ ጣውላ ክሳብ ዝኾነ ክንቅጽል ኢና ማለት እዩ። ስለዚ እንታይ ንገብር ሕጂ? ቅድም እታ ሱብስታንቲቭ ጽሕፋ፣ bord ጽሕፋ። እንታይ ኢልና ጸኒሕና ኣብዚ? ብ ett እንድሕር ኮይኖም፣ ብ ett ኣብ እቲ ዘይውሱን እንድሕር ett ኣለዎም ኮይኖም፣ ብ et ወይ ድማ t ይውድኡ ማለት እዩ። ሕጂ እዛ bord ከዓኒ ክንፈልጦ ግባኣና ካብኡ ናብኡ ማለት እዩ። Bordet ትኸውን ማለት እዩ። እዚኣ እንታይ እያ? እዚኣ እንድሕር ርኢና እታ ሕጂ ውስንቲ ኮይና ኣላ ማለት እዩ። ምክንያቱም ኣብዚ ሓቢርና ጸኒሑ እዩ። እቶም ብ ett ዝወስዱ ኣብ ዘይውሱን ንጽል፣ ኣብ ውሱን ክኾኑ እንከለዉ ብ et ወይ ድማ t ክውድኡ ይኽእሉ ማለት እዩ። ስለዚ ልክዕ ሰዋስው ክኾነልና ማለት እዩ። Bordet är፣ bordet är långt, bordet är stort. Bordet är stort. እዚኦም፣ እዚ ድማ ኣድጀክቲቭ እዩ። ኣብ ዝመጽእ ክንሪኦ ኢና። ከመይ ጌርና ኢና እንተኾይና ኢና stort ንብል ወይ ድማ stor ዘይንብሎ፣ እሱታት እውን ክንሪኦ ኢና ኣብ ዝመጽእ። ምክንያቱም t ስለ ዝኾነት ብ et ስለ ትውድእ፣ ኣብዚ ድማ ኣብቲ ኣድጀክቲቭ እውን t ንውስኸሉ። ሕጂ ግን ናቱ ኣይኮንና ንዛረብ ዘለና፣ ሞር ፎከስ ጌርናሉ ዘለና ሎሚ እቶም እቲ ሱብስታንቲቭ እዩ ማለት እዩ። Bordet är stort። እታ ጣውላ፣ እታ ጣውላ ኮይና ማለት እዩ። ስለዚ እዚኣ ውስንቲ ኮይና ማለት እዩ። ሕጂ እንታይ ኢና ኢልና ጸኒሕና ማለት እዩ? ብ ett እንድሕር ኮይኖም ብ et ክውድኡ ይኽእሉ እዮም ወይ ድማ ብ t ክውድኡ ይኽእሉ እዮም ኣብቲ ውሱን ኣብ ዝኾነሉ እዋን ማለት እዩ። ኣብቲ መወዳእታ ነእትዎ ማለት እዩ። ኣብዚ እንታይ ጌርና ነርና? ቅድም እቲ ቁጽሪ ኢና ኣእቲናዮ፣ ኣብዚ ግን እቲ ቁጽሪ ደሓር ኣቱ፣ ግን ልክዕ ኩሎም እውን ኣይኣትዉን እዮም። ett ዳብል t እዩ፣ ብክልተ t እዩ ዝኸውን ነይሩ። ግን ኣብቲ bestämd ክኸውን ከሎ ወይ ድማ ውሱን ክኸውን ከሎ ግን ሓንቲ t ወይ ድማ ንበይና t ትኸውን ማለት እዩ። ኣብ ናይ en ግን ውሱን ኣብ ዝኾነሉ እዋን ብ en ክውድእ ይኽእል እዩ፣ ወይ ድማ ብ en ጥራሕ እውን ክውድእ ይኽእል እዩ። ኣለዋውጣ ዘይውሱንን ውሱኑን። ኤን ቃላት ናይ ኣስማት ብጸጋማይ ሸነኽ ኣለውና፣ ኤት ቃላት ከዓኒ ብየማናይ ሸነኽ ኣለውና። ሕጂ ኣብዚ ክንርድኦ ዘለና ዘይውሱን ኦብስተምድ ወይ ድማ ውሱን ናይ ኤን እዮም እዚኣቶም። ዘይውሱን ኦብስተምድ ከምኡ ድማ ውሱን እዚኦም ድማ ናይ ኤት እዮም። ስለዚ ሰለስተ ኣብነት ካብ ኤት፣ ሰለስተ ኣብነት ድማ ካብ እንዳ ኤን ወሲደ ኣለኹ ማለት እዩ። ኤን ስቱል ወንበር። ስለዚ ስቱለን እታ ወንበር እንድሕር ርኢናያ ሕጂ እታ ስቱለን ኣብ ውሱን ክትከውን ከላ እታ EN እንታይ ኢልና ነርና ኣንተ ወይ እቶም ኤን ዝወስዱ ኣብ ዘይውሱን ኣብ ውሱን ክቕየሩ እንከለዉ ወይ ብEN ወይ ድማ ብኤን ንውድኡ ኢልና ነርና ማለት እዩ። ይውሰኸሎም ማለት እዩ። ሕጂ ስቱል ኣብ ዘይውሰን እያ፣ ኣብ ዘይውሱን እያ። ስቱለን ድማ ውስንቲ እታ ወንበር ክትከውን ከላ ማለት እዩ። ከምኡ ድማ ኤን ፔና ሓንቲ ፒሮ ወይ ፒሮ ፔናን እታ ፒሮ። ሳልሰይቲ ኤን ዳቱር ኮምፒውተር ወይ ሓንቲ ኮምፒውተር፣ ዳቱን እታ ኮምፒውተር። ስለዚ ወሲንካ ኣብ ትፈልጠሉ እዋን ወይ እንዳመልከትካ ኣብ ትዛረበሉ እዋን ነዚ ውሱን ወይ ድማ ኦልሬዲ ብዛዕባ ሓደ ነገር ተዛሪብካ እንድሕር ነርካ፣ ውሱን ኸውን ማለት እዩ። ናይ ኤት ቃላት ድማ ልክዕ ከምኡ ማለት እዩ። ኤት ትወግ ባቡር ወይ ሓንቲ ባቡር፣ ትወገት እታ ባቡር ትኸውን ማለት እዩ። ኤት ሸክ ክሽነ ወይ ድማ ሓንቲ ክሽነ፣ ሸከት እታ ክሽነ ትኸውን ማለት እዩ። ሸከት። ኤት ሁስ ሓደ ገዛ ወይ ድማ ገዛ ብዛዕባ ውሱን ኣብ ትዛረበሉ ድማ ሁሰት። ሕጂ እንታይ ጌርና ነርና? ኣብቲ ብኤት ዝውድኡ ድማ እንታይ ኢልና ነርና? ኣንተ ወይ ብቲ ውድኡ ወይ ድማ ብኢቲ፣ ብኢቲ። ኣብዚ ድማ ኣጋጣሚ ብኢቲ ዝውድኡ እዮም፣ እቲና ዘለና ማለት እዩ ካብቶም ኣብነታት። ስለዚ ብከምዚ ኣገባብ ገለ ኣብነት እየ ሂበ ዘለኹ። ብከምዚ ዓይነት መስርዕ ጌርካ እውን ኣብቲ ናትካ ወረቐት ከተስፍሮም ትኽእል ኢኻ። ብኡ ከዓኒ ብዙሕ ቃላት ክትእክብ፣ በዚ ኣገባብ ኣሰራርሓ ጌርካ ክትፈልጦም ትኽእል ኢኻ ማለት እዩ። ስለዚ እዚ ዓይነት ቴክኒክ እንድሕር ተጠቂምካ፣ ጽቡቕ ናይ ምውህላል ቃላት እውን፣ እቲ ናይ ምውህላል ቃላትካ ዓቕሚ ከተዕብዮ ትኽእል ኢኻ ብከምዚ ኣገባብ ማለት እዩ። ብከምዚ ዓይነት መስርዕ፣ እንድሕር ሰሪሕካዮ ማለት እዩ። ቅድሚ ናይ ሎማዓንቲ ትምህርትና ምውዳእና ሓደ ነገር ከነስተውዕሎ ዘለና ነገር ኣሎ። ብኸምኡ ድማ kom ihåg observera ኢለ ኣለኹ። እዚ ኣስተውዕሉ። ንኤን ወይ ንኤት ዝምልከት፣ ልክዕ እዩ፣ ብልብና ክንፈልጦም ወይ ክንሽምድዶም ግባኣና እዩ ኢልና ነርና ኣንተ ወይ። ሓደ ግን ኣሎ፣ ሓደ ቃል ግን ኣሎ ብሕጊ ዝኸይድ፣ እሱ ድማ ንሰባት ዝምልከት ቃል፣ ኤን ቃል እዩ ዝብለና። ከም ንኣብነት፣ ሰበይቲ en kvinna፣ ሰብኣይ en man፣ ወዲ en pojke፣ ጓል en flicka። ይኹን እምበር እዚ ከምኡ ኢሉ ከሎ ድማ ሓደ ኣሎ ኣብዚ ሕጊ እዚ ዘይኣቱ ማለት እዩ። እሱ ድማ barn ወይ ድማ ህፃን እዩ። እሱ ግን ንበይኑ ኤት ወሲዱ ማለት እዩ። ካልኦት ኤን እናወሰዱ እሱ ግን ኤት barn ተባሂሉ እዩ ዝፅዋዕ ማለት እዩ። ሓራይ እምበኣር ናይ ሎማዓንቲ ትምህርትና ብዛዕባ ሱብስታንቲቭ፣ ከምኡ ድማ ፆታ ኤን ቃላትን ኤት ቃላትን እሱ እዩ እዚ ነይሩ። ተስፋ ገብር ፅቡቅ ተሓጊዝና ክንኸውን ወይ ድማ ፅቡቅ ተማሂርና ክንከውን። ኣብ ዝመፅእ ድማ፣ ካልእ ትምህርቲ ሒዝና ክንመፅእ ኢና። ንሎማዓንቲ፣ ኣብዚ ወዲእና ኣለና። ሰሰናዩ፣ ፅቡቅ ዕድል።